ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ 18 ሓምለ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዲ ነጥብታቱ እፍልም። ቀዳማይ ሚኒስተር ኣብይ ኣሕመድ ንናይ ስራሕ ምብጻሕ ኣስመራ ኣትዩ። ኣብ ዓሰብ ብምኽንያት ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ሰሚናር ተኻይዱ። ኣብ መወለዳን ሆስፒታል ኦሮታ ካብ ማህፀን ሓንቲ ኣደ 15 ኪሎ ግራም ጥረ ብመጥባሕቲ ተኣልዩ። ውድብ ጥዕና ዓለም ኣብ ኮንጎ ዝተኸስተ ለበዳ ኢቦላ ኣህጉራዊ ጥዕናዊ ስክፍታ ምዃኑ ኣዊጁ። ሓለዋ ባሕሪ ኢራን ኣብ ወሽመጥ ዓረብ ነዳዲ ጽዒና ምንባራ ዝገለጸ መርከብ ከም ዝሓዘ ሓቢሩ። ኣብ ጃፓን ብሓደጋ ነትጒ ብውሕዱ 33 ሰባት ሞይቶም። ዝርዝር ዜና። ኤርትራን ኢትዮጵያን ዓሚ ከምዚ ወርሒ ንምዕራፍ ኲናትን ተጻብኦታትን መኸተምታ ዝገበረ ታሪኻዊ ስምምዕ ሰላምን ምሕዝነትን ከም ዝኸተማ ይዝከር። ኣብ ውሽጢ እዚ ዓመት እዚ ድማ ነቲ ሰላም ዘደንፍዕ ዘተባብዕ ገስጋስ ተመዝጊቡ ኣሎ። ከም መቐጸልታ ናይዚ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ሎሚ ኣብ ኣስመራ ተወሳኺ ዘተን ምምኽኻርን ኣካይዶም ኣለዉ። ኣርሴማ ኣስመሮም ጸብጻብ ኣለዋ። ዓሚ ልክዕ ኣብዚ ወርሒ እዚ ከተማ ኣስመራ ፍሉይ ታሪኻዊ ፍጻመ እያ ኣእንጊዳ። ብ8 ሓምለ ምምጻእ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ንዕኡ ዝተገብረ ፍኑው ህዝባዊ ኣቀባብላን፣ ብ9 ሓምለ ድማ ምኽታም ሓሙሽተ ኣዕኑድ ዝሓዘ ስምምዕ ሰላምን ምሕዝነትን ኤርትራን ኢትዮጵያን። ድሕሪ እዚ ስምምዕ እዚ ክልቲኦም መራሕትን ካልኦት ላዕለዎት ሰበ ስልጣን ክልቲኤን ሃገራትን ክበጻጽሑን ብመሰረት ዝተኸተመ ውዕል ክመያየጡ፣ ክመኻኸሩን ክሰርሑን ጸኒሖም ኣለዉ። ከም መቐጸልታ፣ እንሆ ቀዳማይ ሚኒስተር ፈደራላዊ ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ኣስመራ ኣትዩ ኣሎ። ቀዳማይ ሚኒስተር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ሰዓት 10:15 ቅድሚ ቀትሪ ኣስመራ ኣትዩ። ፕረዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ተረኺቡ ብናይ ክብሪ ሰልፊ ተቐቢልዎ። ኣብቲ ናይ ምቕባል ስነ ስርዓት ኣማኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣብ ኤርትራ ኣቶ ሬድዋን ሕሴንን ተረኺቦም ነይሮም። ፕረዚደንት ኢሳያስን ቀዳማይ ሚኒስተር ኣብይን ኣብ ሰዓታት ድሕሪ ቀትሪ ኣብ ኣዳራሽ ሃገር ኣብ ዝገበርዎ ርክብ፣ ኣብ ምምዕባል ክልተኣዊ ዝምድናን ምትሕግጋዝን ከምኡውን ሓባራዊ ኣገዳስነት ዘለዎ ዞባዊ ምዕባለታትን ካልእ ጉዳያትን ዘትዮም። ኣማኻሪ ፕረዚደንት ኣቶ የማነ ገብረኣብ ብዛዕባ ትሕዝቶ እቲ ርክብ ንኤሪና ኣብ ዝሃቦ መግለጺ፣ ክልቲኦም መራሕቲ ሓደ ዓመት ድሕሪ እቲ ታሪኻዊ ስምምዕ ሰላምን ምሕዝነትን ዳግማይ ኣብ ኣስመራ ኣብ ዝገበርዎ ርክብ፣ ሰላም ንምዕባለን ብልጽግናን ክልቲኤን ሃገራትን ህዝብታተንን፣ ከምኡውን ንርግኣትን ምትሕግጋዝን ዞባና ኣገዳሲ ምዃኑ ብምእማን፣ ተጀሚሩ ዘሎ ናይ ሰላምን ምሕዝነትን መንፈስን ሓያል ድሌት ክልቲኡ ህዝብታትን ነዚ ናይ ሰላም ጉዕዞ ክቕጽልዎ፣ ከዕብይዎን ከደልድልዎን፣ ኣብ ክልቲኤን ሃገራት ጥራይ ከይተሓጽረ ድማ ብደረጃ ዞባ ቀርኒ ኣፍሪቃ ከም ዘስፋሕፍሕ ክገብሩ ዝደፍእ ብምዃኑ፣ ተወፋይነቶም እንደገና ከም ዘረጋገጹ ኣነጺሩ። ሓደ ዓመት ድሕሪ እቲ ታሪኻዊ ዝኾነ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ናይ ክልቲኤን ሃገራት መራሕቲ ኣብዚ ኣብ ኣስመራ ተራኺቦም ኣለዉ። ኣብዚ ርክቦም፣ እዚ ሰላም እዚ ንናይ ክልቲኤን ሃገራት፣ ናይ ክልቲኦም ህዝብታት ናይ ውሽጦም ምዕባለን ልምዓትን ወሳኒ ምዃኑ፣ ኣብ ልዕሊኡ ድማ ንሰላም፣ ንልምዓት፣ ንርግኣት፣ ንምትሕግጋዝ ናይ ዞባ እዚ ወሳኒ ምዃኑ ኣረጋጊጾም ኣለዉ። በቲ እዚ ናይ ሰላምን ናይ ምሕዝነትን መስርሕ ዝተጀመረሉ መንፈስን ናይ ክልቲኡ ህዝብታት ሓያል ድልየትን ነዚ ናይ ሰላም ጉዕዞ ክቕጽልዎን ከዕንብብዎን ከደልድልዎን ናብ ክልቲኤን ሃገራት ጥራይ ዘይኮነ ድማ ብደረጃ ዞባ ከም ዝበጽሕ ክገብሩ ኣብዚ ርክብ እዚ ተወፋይነቶም እንደገና ኣረጋጊጾም ኣለዉ። ሚኒስተር ፋይናንስ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣቶ ኣሕመድ ሽደ ብወገኑ፣ ክልቲኦም መንግስታት ኣብ ምብራቕ ኣፍሪቃ ሓድሽ ምዕራፍ ዝኸፈተን ብዓለም ደረጃ ኣድናቖትን ደገፍን ዝረኸበን ናይ ህዝቦም ናይ ሰላም ድሌት ማእከል ዝገበረ ስምምዕ ሰላም ምኽታሞም ብምዝካር፣ ነዚ ስምምዕ እዚ ንምድንፋዕ ኣብ ዲፕሎማሲ፣ መጓዓዝያን መራኸቢታትን ከምኡውን ልምዓታውን ቁጠባውን ንጥፈታት፣ ብቐንዱ ድማ ኣብ ምምዕባል ወደባትን መሬታዊ መራኸቢ መስመራትን ዘተኮረ ንዝተጀማመረ ስራሓት ብዝሓየለ ንምቕጻሉ ኣብ ምርድዳእ ከም እተበጽሐ ገሊጹ። ፕረዚደንት ኢሳያስን ቀዳማይ ሚኒስተር ኣብይን ብዘይካዚ ብሰብ መዚ ክልቲኤን ሃገራት ተሰንዮም ኣብ ቀንዲ ጎደናታት ኣስመራ ብእግሪ ተጓዒዞም መንበሪ ቤት ፕረዚደንት ኢሳያስ በጺሖም፣ ከምኡውን ንኽብሮም ኣብ ከባቢ ሰይድሺ ኣብ ዝተኻየደ ናይ ቡን ስነ ስርዓት ተሳቲፎምን በለስ ተቋዲሶምን። ካብ ጸሊም ጽርግያ ሰይድሺ ንሸነኽ ምብራቕ ኣብ ዝርከብ ኣጻድፍ ዑደት ኣብ ዝገበርሉ ድማ ፕረዚደንት ኢሳያስ ብዛዕባ ማሕበረ ቁጠባውን ቱሪዝማውን ኣገዳስነት ናይቲ ከባቢ ንቀዳማይ ሚኒስተር ኣብይ መብርሂ ሂብዎም። ብድሕሪ እዚ ኣብቲ ከባቢ ብዛዕባ ዝሰላሰል ዘሎ ብቐንዱ ኣብ ምዕቃብ ማይን ሓመድን ዘተኮረ ሕርሻዊ ንጥፈታት ምስ ኣልማዕቲ ድሕሪ ምዝርራብ፣ ኣብ መስመር ነፋሲት ደቀምሓረ ንዝሰላሰል ዘሎ ምስፋሕ ጽርግያን ምስራሕ ቢንቶታትን ተዓዚቦም። ሚኒስተር ፋይናንስ ኣቶ ኣሕመድ ሽደ፣ ዳይሬክተር ቤት ጽሕፈት ቀዳማይ ሚኒስተር ዶክተር ሹመተ ግዛውን ዋና ኣካያዲ ስራሕ መገዲ ኣየር ኢትዮጵያ ኣቶ ተወልደ ገብረማርያምን ምስ ቀዳማይ ሚኒስተር ኣብይ ኣሕመድ ሓቢሮም መጺኦም ኣለዉ። ኤርትራን ኢትዮጵያን ብ9 ሓምለ 2018 ብሓሙሽተ ዓንድታት ዝቖመ ስምምዕ ሰላምን ምሕዝነትን ከም ዝኸተማ ይዝከር። ነጋሪ ሰላም እናተዳህየ ኣብ ምብራቕ ኣፍሪቃ ጥሉል ትስፉው ወቕቲ ቃንዛ ኣህዛብ ክኸብቅዕ ኪዳን እምነትና ደርዐ ክብሪ ሓድሽ ምዕራፍ ከሲቱ በሪ ንቀባበል ዜማ ፍቕሪ ልፍንትና ይኹን ግብሪ ራእይ ዕቤት ሰብ ሕድሪ ኣዲስ መድረክ ከፈትን በይፋ ሰላም ሆኗል የዜማችን ቋንቋ። መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ቀዳማይ ሰሙን ዝመጽእ ወርሒ ነሓሰ ክጽንበል እዩ። ከም ኣካል ናይቲ መደባት ድማ ምምሕዳር ዞባታት፣ ሚኒስትርታትን ካልኦት ኣካላት መንግስትን ዝተፈላለየ መሰናድኦታት ይገብራ ኣለዋ። ኣብ ዓሰብ ብዛዕባ ዝተኻየደ ሰሚናር ወኪል ኤሪና ኣሕመዳኒ መሓመድ ንዘዳለዎ ጸብጻብ ሊድያ ተኽለማርያም ክተቕርቦ እያ። ዕቱብ ምርጫ ንውሑስ መጻኢ ኣብ ትሕቲ ዝብል ቴማ ንዝጽንበል መበል 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን ምኽንያት ብምግባር፣ ኣብ ከተማ ዓሰብ ኣብ ዝሓለፈ 31 ዙርያታት ንዝተሳተፉ ኣባላት ሃገራዊ ኣገልግሎት ሰሚናር ተኻይዱ። ኣብቲ ሃገራዊ ኣገልግሎት ንሃገራዊ ህንጸትን ውሕስነትን ብዝብል ኣርእስቲ ዝተኻየደ ሰሚናር፣ ንዕላማ ሃገራዊ ኣገልግሎት ኣብ ኤርትራ፣ ተመክሮታቱን ረብሓታቱን፣ ከምኡ እውን ንሃገራዊ ኣገልግሎት ኣብ ሓድሽ መድረኽ ዝምልከት ሰፊሕ መብርሂ ተዋሂቡ። ብኣዋጅ ቁጽሪ 82/1994 ዝፍለጥ ሃገራዊ ኣገልግሎት ኣብ ኤርትራ፣ ህላወ ናጻን ልኡላዊትን ሃገር ምርግጋጽ ዘኽእል ህዝባዊ መሰረት ዘለዎ ድልዱል ሓይሊ ምቋም፣ ምዕቃብ ባህሊ ሰውራ ኤርትራ፣ ፈተውቲ ስራሕ ዜጋታትን ብዲሲፕሊን ዝተሃንጹ ወለዶታት ንምፍራይ፣ ሓድነትን ሃገራውነትን ብምኹስኳስ ውሁድ ሱታፌ ንምርግጋጽ ዝዓለመ ምዃኑ ተሓቢሩ። ኤርትራዊ መንእሰይ ብሃገራዊ ኣገልግሎት ሳላ ዝተመልመለ፣ ኣብዘን ዝሓለፋ ናይ ናጽነት ዓመታት ቆራጽነትን ባህሊ ጅግንነትን ቀዳሞት ወለዶ ወሪሱ፣ ልኡላውነት ሃገሩ ኣብ ምውሓስን ባይታ ምዕባለን ብልጽግናን ኣብ ምንጻፍን ዘሐብን ታሪኽ ከም ዝሰርሐ ወሃብቲ ሰሚናር ገሊጾም። መደብ ሃገራዊ ኣገልግሎት ብዘይካቲ ኣብ መንእሰያት ዘስርጾ ንቕሓትን ስፍሓት ኣተሓሳስባን፣ መንእሰያት ጻዕረኛታትን ሞያውያንን ክኾኑን፣ ከምኡ'ውን ልምዓትን ብልጽግናን ኣብ ምቕልጣፍ ክነጥፉ ዝገበረ ዕቱብ ውሳነ ምዃኑ ድማ ኣብሪሆም። ተሳተፍቲ ብወገኖም፣ ጉዕዞ 25 ዓመታት ምጅማር ሃገራዊ ኣገልግሎት ኣብ ሃገር ዘረጋገጾ ዕቤትን ቀጻልነትን ዘሐብን ምዃኑ ገሊጾም። ክፍሊ ሕርሻን መሬትን ዞባ ደቡብ ኣብ ዘካየዶ ኣኼባ፣ ኣድማዒ ንጥፈታት ምዕቃብ ማይን ሓመድን ከም ዝተተግበረ ገምጊሞም። ወኪል ኤሪና ሸዊት ገብረብርሃን ንዘዳለወቶ ዜናዊ ጸብጻብ ፍርቱና ዓንዶም። ክፍሊ ሕርሻን መሬትን ዞባ ደቡብ ብ17 ሓምለ ኣብ ከተማ መንደፈራ ኣብ ዘካየዶ ኣኼባ፣ ኣብ ዝሓለፈ ሽዱሽተ ኣዋርሕ ንዘሰላሰሎ ንጥፈታት ገምጊሙ። እቲ ክፍሊ ኣብ ገምጋሙ፣ ጥብ ዝበለት ማይ ንምዕቃብን ኣከባቢ ንምርግጋእን፣ ኣብ ዝሓለፈ መንፈቕ ኣብ ልዕሊ 4000 ሄክታር ብዕዙዝ ከማዊ ተሳትፎ ኣድማዒ ንጥፈታት ምዕቃብ ማይን ሓመድን ከም እተተገብረ፣ ኣብ ሓሙሽተ ንኡስ ዞባታት ድማ ብቼሜንቶ ትሽዓተ ከትርታት ከም እተሰርሓ ገሊጹ። ዋና ዳይረክተር ናይቲ ክፍሊ ኣቶ የማነ ኣባይ ኣብ ዝሃቦ መግለጺ፣ ኣብ ክልተ ንኡስ ዞባታት 1889 ሓረስቶት ዝተሳተፍዎ ጥሙር ሕርሻ ምሩጽ ዘርኢ ስርናይ ኣብ 443 ሄክታር ከም እተተገብረ፣ ንጥፈታት ምርባሕ ናይ ጸባ ከብትን ምስፋሕ ግና ብሰንኪ ስእነት መግቢ እናንቆልቆለ ይመጽእ ከም ዘሎ ኣብሪሁ። ኣቶ የማነ ብተወሳኺ፣ ሓረስቶት ኣብ ዕለታዊ ንጥፈታቶም ዝተፈላለየ ኣርእስትታት ኣልዒሎም ዝመያየጡሉን ተመክሮ ዝለዋወጡሉን ኣብያተ ትምህርቲ ኣብ 131 ምምሕዳራት ከባቢ ቆይሙ ከም ዘሎ ብምግላጽ፣ ውጽኢታዊ ስለ ዝኾነ፣ ተሪፈን ዘለዋ ምምሕዳራት ከባቢ ተመሳሳሊ ስጉምትታት ክወስዳ ኣዘኻኺሩ። ኣብቲ ገምጋም፣ ንልምዓት ቦቕሊ፣ ምዕቃብ ማይን ሓመድን፣ ሃብቲ ጥሪት፣ ከምኡውን ልምዓት ገረብን እንስሳ ዘገዳምን ኣብ ዝምልከቱ ዛዕባታት ሰፊሕ ዘተ ተኻይዱ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ሕጽረታት ንምፍታሕ ኣብ ምሕደራ ጥራይ ዘይኮነ ስነ ፍልጠታዊ መፍትሒታት ኣብ ምንዳይ፣ ዝርግሐ ምንጪ ማያት ድማ ብግቡእ ንምጽናዕ ክስራሕ ድሕሪ ምዝኽኻር፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምክልኻል መደባት ክታበት ብኣድማዕነት ክትግበር ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ምዕቃብ ማይን ሓመድን ንሚኒስትሪ ሕርሻ ጥራይ ዝግደፍ ዕማም ስለ ዘይኮነ፣ በብከባቢኡ ብስፍሓት ክድፍኣሉ፣ መስርሕ ምትእትታው መጎጎ ኣድሓነ ድማ ብዝሓየለ ክስርሓሉ ከም ዝግባእ ብምጥቃስ፣ ምምሕዳር ዞባ ኣድላዪ ሓገዛት ከም ዝገብር ኣብሪሁ። ኣብ ዞባ ዓንሰባ ብዝግበር ዘሎ ቀጻሊ ጎስጓሳት፣ ንቕሓት ሕብረተሰብ ኣብ ምክንኻን ጥዕና ኣደን ህጻንን እናበረኸ ብምምጽኡ፣ ክንክን ቅድሚ ሕርሲ ዕቤት ከም ዘመዝገበ ኣብ ከተማ ከረን ኣብ ዝተገብረ ዓውደ ዘተ ተገሊጹ። ኣብ ጨንፈር ሚኒስትሪ ጥዕና ሓላፊ ስድራ ቤትን ኮምን ኣቶ ቢንያም ፍስሃጽዮን፣ ብምውህሃድ ኩለን ኣካላት ኣብ ምክትታል ጥዕና ዓቢ ገስጋስ ከም ዝተመዝገበ፣ ብፍላይ ድማ ኣብ ክንክን ኣደን ህጻንን ተረኺቡ ዘሎ ዓወት ኣዝዩ ዘተባብዕ ከም ዝኾነ ኣብሪሁ። ናብ ትካላት ጥዕና እናተመላለሳ ምክትታል ቅድሚ ሕርሲ ዝገብራ ኣዴታት ቁጽረን በብግዜኡ ይዛይድ ከም ዘሎ፣ ብኡ መሰረት ድማ ሞት ኣዴታት ኣብ ግዜ ወሊድ ናብ ዜሮ ከም ዝወረደ ዝሓበረ ኣቶ ቢንያም፣ ነዚ ንምዕቃብ ኣብ ዘኽእል መዳያት ኣብቲ ዓውደ ዘተ ብሰፊሑ ከም ዝተዘተየሉ ገሊጹ። ኣብ ክታበት ዝነበረ ንቕሓት ብምብራኹ እውን ሕማማት ብኣግኡ ንምቁጽጻርን ንምግታእን ኣኽኢሉ ከም ዘሎ፣ እዚ ኸኣ ንቐጻሊ ስራሕ ዝደፋፍእ ምዃኑ ብምጥቃስ፣ ኣገዳስነት መጸበዪ ነፍሰ ጾራት እናጎልሐ ስለ ዝመጸ፣ ብፍላይ ኣብ ርሑቕ ገጠራት ንምስፍሑ ይስራሕ ከም ዘሎ ኣገንዚቦም። ኣቶ ቢንያም ኣብ መወዳእታ፣ ዘይምጥርናፍ ዓድታት ካብቶም ንቀረብ ኣገልግሎት ጥዕና ጸገማት ዝፈጥሩ ዘለዉ ምዃኑ ብምሕባር፣ ምጥርናፍ ዓድታት ብሰፊሑ ክድፍኣሉ ተላብዩ። ኣብ መወለዳን ሆስፒታል ኦሮታ ካብ ማህፀን ጓል 54 ዓመት ኣደ 15 ኪሎ ግራም ጥረ ብመጥባሕቲ ተኣልዩላ። ጋዜጠኛ ፍርቱና ዓንዶም ብመልክዕ ጸብጻብ ንዘዳለወቶ ትሕዝቶ ዳናይት ገብረሂወት። ኣብ መወለዳን ሆስፒታል ኦሮታ ካብ ማህፀን ጓል 54 ዓመት ኣደ 15 ኪሎ ግራም ጥረ ብመጥባሕቲ ተኣልዩ። እዛ ሎሚ 18 ሓምለ መጥባሕቲ ዝተኻየደላ ኣደ ካብ ወኪ ዛግር ንኡስ ዞባ ሰረጀቓ ዝመጸት ኮይና፣ ንነዊሕ እዋን ክትሳቐ ከም ዝጸንሐት ተፈሊጡ ኣሎ። ኣብ ሆስፒታል መወለዳን ኦሮታ ክኢላ ማህፀን ዶክተር ዳዊት እስቲፋኖስ ንኤሪና ኣብ ዝሃቦ ሓበሬታ፣ ከምዚ ዓይነት ክስተት ኣብ ሃገርና ዝረአ እኳ እንተኾነ፣ ክንድዚ ዝኽብደቱ ጥረ ግን ናይ ፈለማ ከም ዝኾነ ገሊጹ። ብብዝሒ እንድዩ ዘጋጥም ኣብ ደቂ ኣንስትዮ፣ እቲ ዓቐን ናይቲ ሕማም ግን ክንዲዚ ዓይነት ዓበይቲ ብዙሕ ኣየጋጥምን እዩ። ጠንቂ ተፈጥሮኣዊ እዩ። ገለገለ ምስ ዘርኢ ምትሓዝ ኣለዎ፣ ገለገለ ግን ባዕሉ ኣጋጣሚ ዘጋጥም ነገር እዩ። ጥረ ማህፀን ንዝኾነት ጓል ኣንስተይቲ ከጋጥም ዝኽእል ምዃኑ ጠቒሱ ድማ፣ ብኣጋ እንተተፈሊጡ ብመድሃኒት፣ ካብኡ እንተሓሊፉ ብመጥባሕቲ ክእለ ስለ ዝከኣል፣ ኣዴታት ቀጻሊ ምክትታልን መርመራታትን ክገብራ ኣዘኻኺሩ። ብኣግኡ ብቐሊሉ ክፍወስ ዝኽእል ነገር ኣሎ። ገሊኡ ሓደገኛ ተዘይኮይኑ እውን ብመድሃኒት እውን ክጎድል ይኽእል። ተዘይኮነ ግን፣ እቲ ዓቐኑን እቲ ባህርያቱን ብምርመራ ሕማቕ ምዃኑ ምስ ዝረጋገጽ፣ ብኣግኡ መጥባሕቲ ክኸውን ይኽእል። ሕጂ እቲ መጥባሕቲ ክንዲ ዓቢ መጥባሕቲ ዝኸውን፣ ንእሽተይ መጥባሕቲ ክኸውን ይኽእል፣ ሓደገኛ እውን ከይኸውን ይኽእል ማለት እዩ። ኣብ መወዳእታ ዶክተር ዳዊት፣ እዚ ክስተት እዚ መብዛሕትኡ እዋን ኣብ ርሑቕ ከባቢታት ኣብ ዝነብራ ደቂ ኣንስትዮ ከም ዝረአ፣ ብኣጋ ንማእከል ጥዕና ስለ ዘይከዳ ኸኣ፣ ሕማመን ከይፈለጥኦ ኣብቲ ዝኸበደ ደረጃ ከም ዝበጽሓ ብምጥቃስ፣ ደቂ ኣንስትዮ እንተወሓደ ኣብ ዓመት ሓንሳብ ናብ ሆስፒታል ብምኻድ መርመራ ማህፀን ከካይዳ ኣተሓሳሲቡ። ደቂ ኣንስትዮስ ልዕሊ 30 ዓመት ኣብ ዓመት ሓንሳእ እውን ናይ ማህፀን ምርመራ ዝግበር ኣሎ፣ ስሩዕ ምርመራ ክገብራ ይግባእ። ካብኡ ወጻኢ ግን ዝኾነ ከምዚ ፍሉይ ሕበጥ ወይ መድመይቲ ወይ ፈሳሲ ምስ ዝህሉ ኸኣ ኣቐዲምካ ሕክምና ምምጻእ የገድስ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ዜና ወጻኢ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ሕማም ኢቦላ ኣህጉራዊ ጥዕናዊ ስክፍታ ምዃኑ ውድብ ጥዕና ዓለም ብ17 ሓምለ ኣዊጁ። እቲ ውድብ ኣብ መግለጺኡ፣ እቲ ሕማም ካብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ሓሊፉ፣ ኣብታ ልዕሊ 1 ሚልዮን ህዝቢ ዝቕመጣ ከተማ ጎማን ጎረቤት ሃገር ኡጋንዳን ምቕልቃሉ ንዝጸንሐ ስግኣት ዘዕርግ ምዃኑ ኣፍሊጡ። ዳይሬክተር እቲ ውድብ ዶክተር ቴድሮስ ኣድሓኖም ኣብ ዝሃቦ መግለጺ፣ እቲ ለበዳ ካብቲ ተኸሲቱሉ ዘሎ ዞባ ሓሊፉ ናብ ዝሰፍሐ ከባቢታት ክልሕም ዘሎ ተኽእሎ ትሑት ምዃኑ ብምንጻር፣ ናይ ዶባት ምዕጻው ስጉምቲ ከም ዘይውሰድ፣ ከምኡ እውን ካብቲ ብቐጥታ በቲ ለበዳ ተጸልዩ ዘሎ ከባቢታት ሓሊፉ ናይ ምንቅስቓስ ይኹን ንግዲ ቀይዲ ከም ዘይግበር ሓቢሮም። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ወርሒ ነሓሰ 2018 ዝተኣወጀ ለበዳ ኢቦላ ፈጢርዎ ዝጸንሐ ስግኣት እናዛየደ ይመጽእ ከም ዘሎ፣ ንምቁጽጻሩ ዝካየድ ዘሎ ጻዕሪ ምሕያል ኣድላይነቱ ዓዚዙ ምህላዉ ክኢላታት እቲ ዓውዲ ክገልጹ ጸኒሖም እዮም። ውድብ ጥዕና ዓለም ዘውጽኦ ኣዋጅ፣ ኣህጉራዊ ማሕበረሰብ ነቲ ለበዳ ንምቁጽጻር ክገብሮ ዝጸንሐ ፊናንሳዊ ሓገዛት ከሐይል ደገፍ ከም ዝህልዎ ይገልጽ። ብመሰረት ጸብጻባት፣ ዛጊት በቲ ሕማም ከም ዝተለኽፉ ካብ ዝተረጋገጹ ልዕሊ 2500፣ እቶም 1600 ሞይቶም እዮም። ዕለታዊ በቲ ሕማም 12 ሓደስቲ ከም ዝልከፉ ስለ ዝተረጋገጸ፣ ቁጽሪ ግዳያት ብልዑል መጠን ክዛይድ ከም ዝኽእል እዮም ሰብ መዚ ጥዕና ዲሞክራሲያዊት ሪፓብሊክ ኮንጎ ዝገልጹ። ውድብ ጥዕና ዓለም ዛጊት ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብሓፈሻ፣ ኣብቲ ለበዳ ናይቲ ሕማም ዝተረኣየሉ ከባቢታት ድማ ብፍላይ፣ ልዕሊ 161,000 ክታበት ጸረ ኢቦላ ዓዲሉ እኳ እንተሎ፣ እቲ መስርሕ ብሰንኪ ጸጥታዊ ስግኣት ከምቲ ዝድለ ክዕወት ከም ዘይከኣለ እዩ ዝግለጽ። ካብ 2014 ክሳብ 2016 ኣብ ምዕራብ ኣፍሪቃ ዝተኸስተ ለበዳ ኢቦላ ልዕሊ 11,000 ሰባት ከም ዝቐዘፈ ይዝከር። ሓለዋ ባሕሪ ኢራን ኣብ ወሽመጥ ዓረብ ነዳዲ ጽዒና ምንባራ ዝገለጻ መርከብ ምስ 12 ሰራሕተኛታታ ከም ዝሓዘ ሓቢሩ። ይኹን እምበር፣ እታ ኣብዚ ሳልስቲ እዚ ዝተታሕዘት መርከብ ናይ መን ምዃናን ናበይ ትጓዓዝ ከም ዝነበረትን ዛጊት ዝተዋህበ መግለጺ የለን። ኢራን ነዳዲ ዝጸዓነት መርከባ ኣብ መጻብቦ ጀበል ጣሪቕ ብሓለዋ ባሕሪ ብሪጣንያ ድሕሪ ምዕጋታ፣ ተመሳሳሊ መልሰ ግብሪ ከም እተካይድ ከተጠንቅቕ ምጽንሓ ይፍለጥ። እዚ ሓይሊ ባሕሪ ኢራን ዝወሰዶ ስጉምቲ፣ ኣብ ወሽመጥ ዓረብ ተኸሲቱ ንዝጸንሐ ዘይርጉእ ጸጥታዊ ኩነታት መሊሱ ከጋድዶ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይገልጹ። ጸጥታ እቲ ማያዊ ኣካል ንምውሓስ ኣቐዲማ ክልተ መራኽብ ውግእ ናብቲ ከባቢ ዝለኣኸት ብሪጣንያ፣ ሳልሰይቲ ክትሰድድ ምዃና ብ17 ሓምለ ምሕባራ ይዝከር። ብጸጥታዊ ኩነታት ወሽመጥ ዓረብ ከም እተሻቐለት እትገልጽ ኣሜሪካ እውን፣ ንናይ ንግዲ መራኽብ ብናይ ውግእ መራኽብ ክትዕጅበን ምዃና እያ ክትሕብር ጸኒሓ። ሃገራት ምዕራብ፣ ኢራን ጠንቂ ናይቲ ኣብቲ ከባቢ ተፈጢሩ ዘሎ ጸጥታዊ ወጥሪ ምዃና እኳ ይወቕሳ እንተለዋ፣ ኢራን ግን ኣሉታዊ ምላሽ እያ ትህበሉ። ኣብ ጃፓን ስቱድዮ ስራሓት ሲነማ ኣብ ዝርከቦ ህንጻ ሎሚ 18 ሓምለ ብዝተፈጸመ ነትጒ ብውሕዱ 33 ሰባት ሞይቶም። በቲ ኣብ ከተማ ኪዮቶ ኣብ ዝርከብ በዓል ሰለስተ ደርቢ ህንጻ ኮነ ኢልካ ከም ዝተፈጸመ ዝግለጽ ዘሎ ሓደጋ፣ ሁስያት ዝርከብዎም ኣስታት 40 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ሕክምና ጃፓን ኣሚቶም። ንፈጻሚ ናይቲ ሓደጋ ኣብ ትሕቲ ቀይዲ ከም ዘእተወ ዝገለጸ ፖሊስ ከተማ ኪዮቶ፣ ዕላማ እቲ ስጉምቲ ግን ኣየነጸረን። በቲ ሓደጋ ንዝሞቱ ግዳያት ናይ ሓዘን መልእኽቲ ዘመሓላለፈ ቀዳማይ ሚኒስተር ሽንዞ ኣበ፣ ቁስላት ንምድሓን ዝካየድ ስራሕ ክሕይል ኣዚዙ ኣሎ። ብሪጣንያ ብዘይ ቁጠባዊ ስምምዓት ካብ ኤውሮጳዊ ሕብረት ክትወጽእ እንተወሲና ከቢድ ዋጋ ክትከፍል ከም እትኽእል ዋና ተዛታዪ ናይቲ ሕብረት ኣብ ጉዳይ ብሪጣንያ ሚሸል ባርነር ኣጠንቂቑ። እቲ ዋና ኤውሮጳዊ ተዛታዪ ነዚ ዘጠንቅቕ ዘሎ፣ ሰብ መዚ ብሪጣንያ ሃገሮም ስምምዕ ትኸትም ኣይትኸትም ኣብ መወዳእታ ወርሒ ጥቅምቲ ናይዚ ዓመት እዚ ክትወጽእ ምዃና ኣብ ዝግለጸሉ ዘሎ እዋን እዩ። እቲ ቁጠባዊ ስምምዕ ምስ ዘይክተም፣ መጠን ቁጠባዊ ዕብየት ብሪጣንያ ኣብ 2020 ብ2 ሚእታዊት ከንቆልቁል ናይ 30 ቢልዮን ፓውንድ ክሳራ ከጋጥማን ከም ዝኽእል እዩ ዝእመት ዘሎ። እታ ሃገር ካብቲ ሕብረት ቅድሚ ምውጽኣ ቁጠባዊ ስምምዓት ንምኽታም ከተካይዶ ዝጸንሐት ዲፕሎማስያዊ ጻዕርታት ከም ዘይተዓወተ ዘመልክቱ ጸብጻባት፣ ብሰንኩ ቀዳመይቲ ሚኒስተር ቴሬዛ መይ ስልጣና ክትገድፍ ከም ዝወሰነት የረድኡ። ብሪጣንያ ኣብ ወርሒ መጋቢት 2019 ካብቲ ሕብረት ጠቕሊላ ክትወጽእ መደብ እኳ እንተነበራ፣ እቲ ስምምዓት ብዘይምኽታሙ ዛጊት ተግባራዊ ከም ዘይኮነ ጸብጻባት የረድኡ። ናይ መወዳእታ ዜና። ምምሕዳር ፕረዚደንት ትራምፕ ንቱርኪ ክሸጠላ ወጢኑ ዝነበረ ዘመናውያን ነፈርቲ ኲናት F-35 ከም ዘቋረጾ ብ17 ሓምለ ኣፍሊጡ። ኣሜሪካ ነዚ ስጉምቲ ትወስድ ዘላ፣ ቱርኪ ካብ ሩስያ ናይ ዝዓደገቶ S-400 ዝተሰምየ ዝተራቐቐ ጸረ ሚሳይል ቀዳማይ ክፋሉ ካብ ዝሓለፈ ሰሙን ኣትሒዛ ክትርከቦ ከም ዝጀመረት ድሕሪ ምግላጻ እዩ። ሚኒስትሪ ምክልኻል ኣሜሪካ ፔንታጎን ኣብ ዘውጽኦ መግለጺ፣ ዝተራቐቐ ቴክኖሎጂ ጸረ ሚሳይል ሩስያ ንዓቕምታት ዘመናውያን ነፈርቲ ኲናት F-35 ክምዝምዝ ዝኽእል ብምዃኑ፣ ጎኒ ጎኒ እተን ነፈርቲ ክህሉ ንጸጥታ ሃገሩ ኣስጋኢ ምዃኑ እዩ ገሊጹ። በዚ ድማ ፔንታጎን ንቱርካውያን ኣብረርቲ ነፈርቲ ክህቦ ዝጸንሐ ስልጠና ይኹን ካልእ ምስተን ነፈርቲ ዝኸይድ ወተሃደራዊ ምትሕብባር ኣቋሪጽዎ ከም ዘሎ ኣፍሊጡ ኣሎ። ኣባል ኪዳን ሰሜን ኣትላንቲክ ኔቶ ዝኾና ኣሜሪካን ቱርክን ጥቡቕ ተባሂሉ ዝግለጽ ወተሃደራውን ጸጥታውን ዝምድና ከም ዝጸንሐን ዝሕብሩ ክኢላታት፣ እዚ ተፈጢሩ ዘሎ ምትፍናን ነተን ሃገራት ኣብ ቀራና መገዲ ከቐምጠን ከም ዝኽእል ይግለጽ። ሓፈሻዊ ዜናዊ መሰናዶና ተዛዚሙ ኣሎ። ብሩኽ ለይቲ።